ንገንጽሎ እቲ ምዕራፍ፣ ንገንጽሎ እቲ ምዕራፍ፣ እቲ ባህግናን ሕልምናን ድርብ ዝመንጠለ፣ እቲ ምህላውና ዝተጸየነ ምዕራፍ፣ ካብ ዕድሜናን ሩሕናን ዕሽር ንዘኽፈለ፣ ካብ ኩሉ ወጺና ንዕጸዎ እቲ ምዕራፍ፣ ውርውር ናይ ቃላት ተቐባኢ ጸለሎ፣ እምበር ብህሎ ከብዝሑልካዮም እቶም ስዱዳት ካብ ሓቂ፣ መልሓሶም ከንውሕዮም እቶም በሃማት ባህሎ፣ ብሓሳብ ከወግኻዮም ስደትካ ከይትኽእሎ፣ ብዙሕ ክብሉኻዮም ቃላት ዝድራሮም ዘየጽንዑ መትከል፣ ኣብ መልሓስ ቅልጽሞም ዕላማ ዘይብሎም ኣብ ሓደ ዘትክል፣ ርግእ በል፣ ርግእ በል ወገነይ፣ ኩነታትካ ከይጠመትካ ባንዴራኻ ኣንበልብል። ላቄባ ናይ ቃላት እንዳበሳበስ የእምሮ፣ ሰባት ምስ በዝሑ ዘግፍሑ ጎረሮ፣ መስመር ዓለም ብመልሓስ ዝጠውዩ ናብ ናይ ሓሶት ስንጭሮ፣ መትከል ይሃልኻ ወገነይ፣ ስደትካ ጥፍኣት ክመስሎ፣ ኣባይካ ክዝንግዕ፣ ታሪኽካ ደጋጊምካ ቅባዮ፣ እምባ ሕድሪ ክጸንዕ፣ ተኸስ ከም ቀደምካ ትዕግስቲ ዝተደረር ስደትካ ከብቅዕ፣ እቲ ዋጋ ዝኽፈለካ ስደት ዘበኑ ከብቅዕ፣ ይኣክል ዝበልናዮ ከርተት ሓዊ ንሓዊ ክወቓቐስ ዘበኑ ክጸንዕ። ሎሚ ይኣክል ንበገስ ናብ ሓቂ ናብዛ ለዋህ ምድሪ፣ ስደትና ከበቅዕ መፍትሒ ንድልየሉ ሽግርና ሰሚርና ኣብ መኣዲ ፍቕሪ። ጻማ ትዕግስትና ባና ሰላም ክወልድ ምስ ግዜ ተጓየ፣ የብቅዕ ምጉት ምስ ሓባል ኣዒንቱ ናብ ማቱ ኩሪ ዓለሙ ዘምሰየ፣ ንሕና ናትና ንግበር እቲ ግዜ ዝሓቶ፣ ስለ ትልልዮ ዋጋ የድልዩ ዘበንና ክኸውን ዘበን እቶ እቶ። ብዙሕ ትብል ኢኻ ብዝተኸፍለ ዋጋ ብዝተሓልፈ ገድሊ፣ ብዙሕ ትብል ዝመስለካ መሲልካ ብዙሕ ከም ትደሊ፣ ንሓርነት ዝተኸፍለ ዋጋ ኣቕሊልካ ትዛረብ ተጥፍኣሉ ክብሪ፣ ስለዚ ባንዴራ ዝወደቐ ሽደን ከም ዘሎ ረሲዕካ ክብርታቱ ትንክፍ ዘይብልካ ፍርሃት ናይ ፈጣሪ፣ ንስኻ ትቕጽሎ እዩ ወዲቑ ስለ ሪም ሂብካ ሰብ ክላዊ ዕማም፣ ብልጽግቲ ሃገር ክትስመ ኤርትራ ልኡላውነት ዘውሓሰት ብነጠብጣብ ደም፣ ታሪኽ መግዛእቲ ዝገንጸለ ብዋጋ ርሑ በታ ዘይትድገም። ኣንታ ጸዋር ህዝቢ፣ ኣንታ ጸዋር ህዝቢ፣ ዕጸዎ እዚ ምዕራፍ ብደም ዝተገናጸለ፣ ስለ ሓርነት መሬትን ሰላም ውሽጥን ኣእላፍ ዝተኸፍለ፣ የብቅዕ እዋኑ ስለ እንዳን እዋን ወሃቢ መስገደል፣ ዘመኑ የብቅዕ ቅድመ ትምህርቲ ስደት ጸገም ጸርፊ ክምሃር ጥብ ኣዲኡ ዘይጸገበ ዕሸል፣ ሕድሪ ዝትግበረሉ ግዜ እዩ ቃል እቲ ናይ ናጽነት ገንሸል፣ ፍልልይና ኣጽቢብና ሓቢርና ባይቶ ሰላም ንትከል። ሎሚ ንጉየይ ስለ ሓቂ ስለ ዝመጽእ ወለዶ፣ ሎሚ ናትካ ዕዮ እዩ ቅርሕንቲ ዝመልኦ ህይወት ቀንጢጥካ ቅንዕቲ መንገዲ ንውሉድካ ከተርእዮ። ካብ ሰብ ዝሕባእ ብዙሕ እዩ፣ ካብ ነብሱ ግን ዝሕባእ የለን ኣብዛ ዓለም። ርስሓት ክዳንካ ገዲፍካ ርስሓት ልቢ ኣጽሪ ዝተጻሕፈ ብናይ ክፋእ ቀለም። ሓቂ ይመስል እምበር ሓቂ ኣይኮነን ሓሶት ክደጋገም። ናትካ እውን ከምኡ እዩ ነይሩ ህድማኻ ካብ ሓቂ። ንውራይ ሞት ተዕልል ትድግፍ ተሳሲ። ንምንታይ ኣበይ ኣለኹ በል እሞ ሽዑ ክበርሃልካ እዩ እቲ መልሲ። ንኹሉ መልሲ ኣለዎ ብንቕሓት ምስ ትጓዓዝ፣ ምስ ተገብረልካ ገዲፍካ ምስ ዝገበርካዮ ምስ ትሓስብ እዩ ዝህልዎ ግርማ። መልክዕኻን ምስልኻን ኣይምኾኑን ናይ ስዱዳት ኣርማ። ሃዲእካ ምሕሳብ ከድልየካ እዩ ስዱድ ካብ ነብሱን ሃገሩን። ሓዊ ንሓዊ ክጓያያሕ ጸሓይ እዩ ዘዕርባ። ቃላት መፍትሒ ኣይኮነን ኣየፍርሱን እዮም እቲ ዝተደልዮ እምባ። ብህሎ ከቋርጽ ዝምስሉ እዩ ነቲ ህይወት ናይ ፍልልይ ዳርባ። በቃ ሎሚ መኸተምታ ንግበረሉ ነዛ ኣልማዝ ሃገር ኣማዕዲኻ ምርኣይ። ይኣክል እዚ ህይወት ሓዲግ ምድሪ ሓዲግ ሰማይ። ካብ ብሱል ጥረ ግን ኣይሰኣን እዩ ብኸብዱ ዝሓስብ። ቋንቋ ክፋእ ዝደጋግም ሚዛን ሰብ ክሰልብ። ጸማም ኩን ሓየተይ ናብ ክርዳድ ኣይተድህብ። ዕሽሽ ኢልካያ ጥራይ ገስግስ ኣመል ምስ መግነዚ ጸባ ዝለመደ ኣይርብርብን እዩ ካብ ብዕራይ ጸባ ክሓልብ። ታሪኽ ብታሪኽ እዩ ዝደምቕ፣ ሎሚ ታሪኽካ ድምቆ፣ እቲ ናይ ፍልልይ ሰውራ ካብ ሱር በርቅቆ። ብሎቓ ሓንቲ እያ ካብ ሰለስተ ቃላት ዝቖመት ሃገር፣ ሓሳብካ ኣስምሮ፣ መኣዲ ሰላም ፍጠር፣ ዕድልኻ ከይበስዖ ናይ ዕኩያት ዓረር፣ ካብ ዘረባ ወጺኻ ስለ ትደልዮ ንበር። ሎሚ ንዕጸዎ እቲ ምዕራፍ ብሌላን ጉሌላን፣ ንእለዮ እቲ ክርዳድ ክሳብ መዓስ ምስ ስርናይ ክጠሓን፣ ስመር ወዲ ሃገር ስምረት ማይን ጸባን፣ ስማዕ ኣታ ንሓቂ ምሒኻ ሓሶት እትዘርእ፣ ንሓቂ ጸሚምካ ሓሶት እትሰምዕ፣ ሕልና ሸጥካ ከሳእኻ ክተልምዕ፣ በል ሓዝ ኣለኒ ዝብለካ በዓል ጸቢብ ኣእምሮ ጽበት ዓይኒ መርፍእ፣ ካብ ኣፍንጫኻ ርሒቕካ ዘይትሓስብ ጽባሕ ብትመጽእ፣ ኣታ ሸያጢ ታሪኽ ብዋጋ ክቡር ዝዋዘ፣ ብወረቐት ዝታለል ብዓለባ ስስዐ ዝተገንዘ፣ ካብ ኣፍ ሓዊ መንጢሉ ዝበልዕ ሎሚ ንኽጥዕሞ፣ ብዋጋ ሃገር ዝሽቅጥ ህዝበይ ክመቓቕል፣ እዚ ማረ ታሪኽ ሰራውር ናይ ክፋእ ብኣፉ ዝበቁል። ስምዑ እቱም ህዝበይ ብቓላት ሰሊምኩም ኣንፈቱ ተስሕቱ፣ ፈላጣት በሃልቲ ብዋጋ ሩሕ ትድልሉ፣ ኣብ ስደት ሰፊርኩም ኣብ ሓሶት ተትክሉ፣ ኣብዛ ጸባብ ግዜ ህዝበይ ክጽልምቶ ብርሃን ትኽውሉ፣ ኣብ ስደት ሰፊርኩም ብደም ዝሳወር መጋርያ ሞት ትተኽሉ፣ ወረ ናይ መን ኢኹም ውሉድ ናይ መን? ረጋቢት መልክዕ ሒዝኩም ትኾኑና ተመን፣ ብሎኹም ዘይተሓዝ ከዳዓት ናይ ሓቂ፣ ሓቅነትኩም ጥፉእ ዘይሰርሖ ግን ንምንታይ ንሰላም ንዕርቂ? ጽባሕ ትንበር ድያ ኮይና ኣብዛ ዓለም? መጽዓን ስደትና ተንውሖ ሽግርና ከይጥቕለል፣ ሓድሕድ ክንነኻኸስ ኣብ ብዙሕ ክንከፋፈል። ስማዕታ ወዲ ሃገር መሲልካ ሓውኻ ትጓኒ፣ ፍልልይ ዘግፋሕካ ዝደገፍካ እምኒ፣ ኢድካን ኣቐሚጥካ ብኢድ ወዲ ድኻ ትጻፋዕ፣ ስደት ዝቐየረካ መጋበሪ ክፋእ ናይ ሓሳባት ስናዕ፣ ንኹናት ትዕልል ተድግፍ ተሳሲ፣ ሓውኻ ሚቱስ ኣዴኻ ክትነብዕ፣ ንኹናት ትድግፍ ጎድንኻ ፈሪሱስ ሓፍቲ ኣዴኻ ክትነብዕ፣ ትነብር ዘለኻ ሓውኻ ጓኒኻ ምስ ጓና ትበልዕ፣ ሃዲእካ እስከ ሕሰብ ክሳብ መዓስ ኢና ብደገን ብውሽጥን ክንነብዕ? የብቅዕ ምዕራፍ ፍልልይ ንጀምሮ ጉዕዞ ፍቕሪ፣ ስደትና ከብቅዕ። ስማዕ ድማ ንስኻ፣ ስማዕ ድማ ንስኻ ወዲ ሃገር ክንስኻ እትስመ ከዳዕ፣ ሕሳባትካ ዘጽበብካ ህዝበይ ክገማማዕ፣ ብኢድና ማትካ ሰላም ትጽበይ ኢድካን ኣቐሚጥካ፣ ኣብ ውራይና ማትካ ትግዕር ከይገበርካ ናትካ፣ እሳተ ተሳውር ኣብ ስደት ሰፊርካ፣ ኣብ ከብዲ ትዕሰብ ሽውሃትካ ዘግፋዕካ፣ ወረ ናይ መን ኢኻ ስደት ዝቐየረካ ዝብኢ፣ እወ ስደት ዝቐየረካ ዝገበርካዮ ናይ ሓቂ መሕብኢ፣ ሎሚ ንኽትነብር ሕሉፍ ዝረሳዕካ፣ ብኢደ ዝውውር ኣዴኻ ዘንባዕካ፣ ብኢደ ዝውውር ህዝበይ ክትባላዕ ልኡኽ ክፋእ ዝኾንካ፣ ወረ ክሳብ ክንድዚ ሕመቕ እንታይ ዲኻ ኾንካ? በል ሓዘኒ፣ ድሌተይን ሓሳበይን ሂበ መዝገብ ክዓጽወልካ፣ ንኹሉ ገዲፍካ በሰልካ ኣጥሪ ገዲፍካኒ ናይ ዓለም ጉንዲ፣ እወ ሓወይ ሓፍተይ በል ሰላምካ ኣስፍሓ ሰፊርካ ርሑቕ ዓዲ። ምክሳስ ኣቋርጽ ውርውር ናይ ቃላት፣ ሓሳብ ብቓላት ኣይኮነን ብግብሪ እዩ ዝግለጽ። እንሆ ፈረስ፣ እንሆ ሜዳ ናብ ትደልዮ ጋልብ። ኣየለን ኣፍካ ኣይተግፍሕ ቦሎታት ክኣክብ፣ ስደቱ ክእሎ እዚ ህዝቢ ነቢሩ ክኽእል፣ እወ ሽግሩ ክእሎ እዚ ህዝቢ ብፍቕሪ ተሳንዩ ክነብር። ሓወይ ሓፍተይ ንበል ገዲፍና ነዚ ኣሻኹ ስነ ሓሳብ፣ መርዚ ናይ ኣእምሮ ህይወት ዝበከለ፣ ዘርኢ ጸላእ ሰላም ሓውና ዝምንጥል፣ መጋበሪ ክፋእ ዝኽፈለና ፍቕሪ፣ ቅድም ናይ ውሽጥና ነጽሪ ወገነይ ረሳሓት ናይ ልቢ፣ እቲ ሰላምና እናበልዐ ክፉኡ ዝድርቢ፣ መሳርሒ ጋኒን ንዓና ግን መርዚ፣ ይኣክል እዚ ምዕራፍ ንሕበር ኣብ መኣዲ ፍቕሪ፣ በቃ ንዕጸዎ እዚ ምዕራፍ ንድለያ ንሰላም።